ሓደ ሰባት ገንዘቦም ንዑም ክሰርሐሎም ከሎ ሓደ ድማ ብድኽነት ክነብሩ ንርኢ። ንምንታይ ይመስለኩም? መቸም ናይ ዕድል ጉዳይ ኣይኮነን። እቲ ነገር ሕግታት ገንዘብ ምፍላጥን መኸታልን እዩ። እምበኣር ኣብዚ ቪድዮ ዓበይትን ወሰንትን ግዜ ዘይሉጦም 5 ህይወትና ክልውጡ ዝኽእሉ ሕግታት ገንዘብ ክንርኢ ኢና። ንናይ ገንዘባዊ ማለት እውን ፋይናንሳዊ ቢዝነስን ኢኮኖሚያውን ትምህርትታት ጠቐምቲ ሓሳባት ንምርካብ ፋይናንሳዊ ኣብ ዩቲዩብ፣ ፌስቡክን ቲክቶክን ምክትታል ኣይትረስዑ። ትሕዝቶና ተመቺኩም ድማ ላይክ፣ ሳብስክራይብ ኣይትረስዑ። እምበኣር ናብ ቪድዮና ንቐጽል። ሕጊ ሓደ ገንዘብ ዋጋ ናብ ዘለዎ ነገር ይውሕዝ። ገንዘብ ናብ ጻዕሪ ዘይኮነ ናብ ዋጋ እዩ ዝውሕዝ። ማለት እውን ገንዘብ ናብ ብጣዕሚ ጻዕራም ሰብ ዘይኮነ ናብ ዋጋ ዘለዎም ነገራት ንሰባት ዘቕርብ እዩ ዝውሕዝ። እንድሕር ደኣ ንሰባት ጸገሞም ትፈትሐሎም ኮይንካ፣ ሂወት ሰባት እንድሕር ደኣ ተመሓይሽ ወይ ድማ ተቕልል ኮይንካ፣ ወይ ድማ ሰባት ናይ ብሓቂ ብጣዕሚ ዝደልይዎ ነገር እንድሕር ደኣ ተቕርብ ኮይንካ ገንዘብ ብተፈጥሮ ናባኻ ይውሕዝ። ንኣብነት ትካልህ ሓደ ቦትኡ ኮይኑ ናይ ምግቢ ኣገልግሎት ዝህብ ትካል እዩ። ትካል ድማ ኣብ ቦትኡ ኮይኑ ናይ ምግቢ ኣገልግሎት ካብ ምሃብ ብተወሳኺ ብትእዛዝ እቲ ምግቢ ዓሺጉ ናብ ዝደልኻዮ ቦታ ዘብፅሕ ትካል እዩ። ኣየኖም ትካላት ብዙሓት ዓማዊልን ብዙሕ ኣታውን ዝረኽቡ ይመስለኩም? ብርግጽ ትካል እዩ። ምክንያቱ ድማ ብውሕድ ናይ ገንዘብ ወሰኽ ዓማዊል ኣብ ቦትኦም ኮይኖም ዝደልይዎ ምግቢ ክምገቡ ስለ ዘኽእሎም። ስለዚ ከመይ ገይረ ብዙሕ ገንዘብ ይሰርሕ ኢልኩም ኣይትሕተቱ። እንታይ ደኣ ከመይ ገይረ ዋጋ ዘለዎ ነገር ይፈጥር በሉ። ሕጊ ቁፅሪ 2 ገንዘብ ናብ ዲሲፕሊን ወይ ድማ ስርዓት ዘለዎም ሰባት ይኸድ። ሃፋትም እቶም ዝበልሑ ወይ ድማ ዝለዓለ ፍልጠት ዘለዎም ሰባት ኣይኮኑን። እንታይ ደኣ ብጣዕሚ ጽኑዓት ቀጻሊ ብዘይ ምቁራጽ ዝሰርሑ ብባጀት ዝንቀሳቐሱን ንዘየድልዎ ወጻእታት ዘይዳረጉን ዲሲፕሊን ዘለዎም ሰባት እዮም። ብናይ ዓድና ሃፍታም ኣጥቂርካ ይብለኩም ግና ሃፍታም ቆቃዕ እዩ፣ ሃፍታም በቃቕ እዩ። ሃፍታም ተዘይበቅቕ ኣይመሃፍተምን ዝብል ባህል ኣሎ። ስለዚ ሃፍታም ስርዓት ስለ ዝህልዎ ይዝህፍትም። ሕጊ ቁፅሪ 3 ገንዘብ ዝዓብን ዝበዝሕን እንተሓሊኻዮ ጥራሕ እዩ። እንድሕር ደኣ ገንዘብና ካብ ሕማቕ መዋፍር ማለት ኢንቨስትመንት፣ ካብ ብስምዒት ገንዘብ ካብ ምብኻን፣ ቁማር፣ ቀልጢፍና ክንህፍትመኩም ካብ ዝብሉ መጭበርበርቲ ዘየድሊ ልቕሓን እንድሕር ደኣ ዘይሓሊናዮ ይትረፍ ክዓብን ክበዝሕን እቲ ዘለውን ክጠፍእ ይኽእል እዩ። ንኣብነት ክልተ ዕርኽቲ ኣብ ዓመት መወዳእታ 50,000 ሽልማት ይረኽብዎ እቲ ሓደ ንእሽቶ ትካል ይኸፍተሉ። እቲ ሓደ ድማ ኣብ ፌስቡክ ዝረኸቦም ሕጋውያን ኢና ዝብሉ ገንዘብ ካብ 6 ወርሒ ዕፅፊ ጌርና ክንመልሰልካ ዝብሉ ሰባት ይህቦም። ድሕሪ 6 ወርሒ እቲ ንእሽቶ ትካል ዝኸፈተ 20,000 ክሰርሕ ከሎ እቲ ካልኣይ ድማ ገንዘቡ ብዘይ እኹል ጽንዓት ስለ ዘዋፈሮ እቶም ሰባት መታለልቲ ኮይኖም ኩሉ እቲ 50,000 ይስእኖ። ስለዚ ገንዘብና ኣብ ጭቡጥ መዋፈርን ቢዝነስን ብምውፋር ምሕላው ኣድላይ እዩ። ሕጊ ቁፅሪ 4 ገንዘብ ብፍልጠት ይባዛሕ። ዘይትፈልጦ ነገር ከተመሓድር ኣይትኽእልን። ስለዚ ብዛዕባ ቢዝነስ፣ ፋይናንስ፣ ወፍሪ ወይ ድማ ኢንቨስትመንት፣ ውልቃዊ ዕብየት፣ ዓርሰ ህንፀት እናተምሃርካ ብዝኸድካ ቁፅሪ እትረኽቦ ናይ ቢዝነስ ዕድላት እናሰፍሐ ይኸድ። ብኡ መጠን ድማ እትእትዎ ኣታዊ እናወሰኸን እናበዝሐን ይኸድ። ብዙሕ ብዝተምሃርካ ቁፅሪ ዝሓሸ ውሳነታት ናይ ምውሳን ዓቕምኻ እናጎልበተ ይኸይድ። እዚ ዝሓሸ ውሳነ ናይ ምውሳን ዓቕምኻ ድማ ዝሓሸ ናይ ቢዝነስ ዕድላትን ገንዘብ ካትዕብየሉ መንገድህን ንኽትረክብ ይሕግዘካ። ኣብነት ክህበኩም ክልተ ኣዕርኽቲ ተመሳሳሊ ስራሕ ይኸፍትሞ። እቲ ቀዳማይ ናይ ምንባብ ልምዲ የብሉን፣ ስቂሉ ድማ ከም ዘለዎ ይሰርሕ። እቲ ካልኣይ ድማ ብዛዕባ ዲጂታል ማርኬቲንግ የነብብ እሞ ብፌስቡክ ቢዝነሱ ብምፍላጥ ብዙሓት ዓማዊል ይስሕብ እሞ ብዙሕ ገንዘብ ይእክብ። ስለዚ ምንባብ ክንደይናይ ጥቕሚ ከም ዘለዎ፣ ፍልጠት ክንደይናይ ዝኣክል ብዙሕ ኣታዊ ክንረክብ ከም ዝሕግዘና ንምልከት። ምንባብ ኩሉ ግዜ ናብ ዝሓሸ ዕድላት ይመርሕ። ሕጊ ቁፅሪ 5 ገንዘብ ንዕላማ የገልግል። ሓደ ዘፋፍ ዓሳ ነይሩ። ዓሳ ዘፊፉ በሊዑ ኣብ ጽላል ዕሪፉ እንዳሃለወ ሓደ ሃፍታም ይረኽቦሞ እንታይ ደኣ ደቂስካ ኣብዚሕ ኸዶ ይትዘፍፍን ይብሎ። እቲ ዘፋፍ ድማ ኣብዚሕ ዘፊፈኸ ይብሎ። ትሸጦ ድማ ናይቲ ሃፍታም መልሲ እዩ። ሸይጠኸ ዓባይ መርከብ ትገዝእ፣ ካብኡኸ ብዙሓት ዓሳ ትዘፍፍ፣ ካብኡኸ ሸይጥካ ብዙሓት ሰባት ትቆፅር፣ ካብኡኸ ብዙሕ ዓሳ ትዘፍፍ፣ ካብኡኸ ብዙሓት መራህብ ገዚእኻ ብዙሕ ዓሳ ትዘፍፍ፣ ካብኡኸ ይብሎ ዘፋፊ። ካብኡ ማዕሪፍካ ብሰላም ትነብር ይብሎ ዝሃፍታም። እቲ ዘፋፊ ድማ ሙዕዝታይ ዴዳ ዝገብር ዘለኹ ይብሎ ማለት እዩ። ገንዘብ ዓላማ ኣይኮነን፣ እንታይ ደኣ መሳርሒ እዩ። ገንዘብ ናይ ሕልምታትካ ናይ ቤተሰብካ ነገልጋሊ ደኣ እምበር ንስኻ ናይ ገንዘብ ኣገልጋሊ ኣይኮንካን። ስለዚ ገንዘብ ንጥቕምኻ ክተውዕሎ ከለኻ ገንዘብ ሰላም ይሂበካ። እስከ ንነብስኹም ኣብ ህይወተይ ገንዘብ ንምንታይ የገልግለኒ ኢልኩም ሕተትዋ ዶስ በንጻሩ ንሕና ኢና ንገንዘብ ነገልግል። እዞም 5 ሕግታት ተረዲእኹም በዞም ሕግታት ምንባር እንድሕር ደኣ ጀሚርኩም ገንዘብ ኣይቆጻጸረኩምን ብግልባጡ ንስኹም ኢኹም ትቆጻጸርዎ። ከምዚኦም ዝበሉ ናይ ፋይናንስ፣ ቢዝነስን ዓርሰ ህንፀትን ቪድዮታት ንምርካብ ፋይናንሳዊ ሰብስክራይብ፣ ላይክ ብምግባር ኣይትረስዑ።